ንመበል 32 ዓመት በዓል ናጽነት ኤርትራ ንምድማቕ ምኽንያት ብምግባር ክካየድ ዝቐነየ ግጥማት ኩዕሶ እግሪ ዞባ ማእከል፣ ብደቂ ኣንስትዮ ክለብ ኢንሹራንስ ሻምፒዮን ክትከውን እንከላ፣ ብተመሳሳሊ ናይ ደቂ ተባዕትዮ ድማ ክለብ ደንደን ናይ ሚኒስትሪ ምክልኻል ኣብ ልዕሊ ኣልታሕሪር ብገፊሕ 3-0 ብምዕዋት፣ ንክቡር ዕለት 24 ግንቦት መዓልቲ ናጽነት ንእትውክል ዓባይ ዋንጫ ንተኸታታሊ ካልኣይ ግዜኣ ተዓዊታትላ። ኣብቲ ናይ መዕጸዊ መዓልቲ ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊልጶስ ወልደዮሃንስ፣ ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ፣ ኣካያዲ ስራሕ ዞባ ማእከል ዘርኢት ተወልደብርሃን፣ ሓላፊ ውድባዊ ጉዳያት ህግደፍ ኣቶ ዮሱፍ ሳይቕ፣ ሚኒስተር ሚኒስትሪ ህንጻ ኣቶ ኣብርሃ ኣስፍሃን ላዕለዎት ሓለፍትን መራሕትን ሃገር ኣካየድቲ ስፖርት ኣብ ዝተረኽብሉ ብውዕውዕ መንፈስ መጋረጃ ዓጽዮም። ነቲ መዓልቲ ኣመልኪቱ ፕሬዚደንት ፌደሬሽን ኩዕሶ እግሪ ዞባ ማእከል ኣቶ ጣሃ ኑር ኣብ ትሕቲ ቅያ ስጡም መስርዕ ዝብል ቴማ ዝበዓል ዘሎ መዓልቲ ናጽነት ኣብ መንጎ 10 ክለባት ሱፐር ዲቪዥን ኤ ዞባ ማእከል ብተወሳኺ ሸውዓተ ክለባት ቀዳማይ ዲቪዥን ደቂ ኣንስትዮን ብኹሉ መዳዩ ዝነኣድ ምንባሩ ሓቢሩ። ንኹሎም መሻርኽቲ ማለት ምምሕዳር ዞባ ማእከል፣ ኮሚሽን ባህልን ስፖርትን ኤርትራ፣ ሃገራዊ ፌደሬሽን ኩዕሶ እግሪ ኤርትራ፣ ፖሊስ ዞባ ማእከል፣ ጨንፈር ሚኒስትሪ ትምህርቲ ዞባ ማእከል ድማ እቲ ውድድራት ዕዉት ኮይኑ ክዛዘም ዝገበርዎ ምትሕብባር ኣመስጊኑ። ፕሬዚደንት ፌደሬሽን ኩዕሶ እግሪ ዞባ ማእከል ኣቶ ጣሃ ኑር፣ ከም ንሪኦ ዘለና፣ እቲ መበል 32 ዓመት በዓል ናጽነት ኤርትራ ንምኽባር ወይ ድማ ንምሽብሻብ ዝተገብረ ስፖርታዊ ንጥፈታት ኩዕሶ እግሪ ማለት እዩ፣ ኣብ ምዝዛም በጺሑ ኣሎ። ክለብ ደንደን እውን ተዓዋቲት ወይ ድማ ሻምፒዮን ኮይና ኣላ እሞ፣ እስከ ዕላማን ኣወዳድባን ናይዚ መደብ እንታይ ዝመስል ነይሩ? እቲ ዕላማና መበል 32 ዓመት በዓል ናጽነት ሃገርና ቅያ ስጡም መስርዕ ኣብ ዝብል ቴማ ነዚ ዝበዓል ዘሎ በዓላት ኣኽቢርና ኣለና ማለት እዩ። እቲ ውድድር ኣዝዩ ጽዑቕ እዩ ነይሩ። እቲ ጽዑቕ መበሊ ኣብ መንጎ ሻምፒዮናን ኣብ መንጎ ናይ ዋንጫ ናጽነትን እንዳገበርና ኢና ኣካይድናዮ። እዚ ኸኣ ንመጨረሻ ጋንታ ደንደን ተዓዊታ ኣላ ማለት እዩ። እስከ ምስ መሻርኽቲ ኣካላት ዝነበረኩም ርክብ እንታይ ይመስል ነይሩ? ዝገበሩልኩም ሓገዛት ከ እንታይ ኣሎ? እዚ ብኣወሃሃዲ ሽማግለ በዓላት እዩ ተሓቢሩና፣ እዚ ናይ ዋንጫ ናጽነት ንኽግበር። በቲ ዝሓበሩና መሰረት ከኣ ንሕና ኣብቲ መዓላ ኣብጺሕናዮ ኣለና ማለት እዩ። እዚ ከኣ እቲ ሽልማት ዝኸውን ብሽማግለ ኣወሃሃዲ በዓላት እዩ ተዳልዩልና። ካብኡ ከኣ ብሃገራዊ ፌደሬሽን ኩዕሶ እግሪ ኣቢሉ ናብ ኢድና በጺሑ። ናይ ብሓቂ ከየመስገንናዮም ክንሓልፍ ኣይንደልን። ሕራይ፣ እስከ ብሕጂ ዘለኩም መደባት እንታይ ክመስል እዩ? ማለት ድሕሪ እዚ ዝተሰርዐ ውድድራት ኣሎ ድዩ? ወሎ፣ እዚ እኮ መንጎ ሻምፒዮን እንዲና ጀሚርናዮ። ሕጂ ናይ ሻምፒዮን ኣለና። ድሕሪኡ ኣብ ሰነ እውን ናይ ሰማእታት ክህልወና እዩ። ድሕሪኡ ዘዋሪት ዋንጫ ክህልወና እዩ። ከምኡ እንዳበልና ክሳብ ናይ ሻምፒዮን ሻምፒዮን ክንበጽሕ ኢና ማለት እዩ። ኣብ ናይ ብልጽቲ ብልጽቲ ጋንታ ማለት እዩ ክንበጽሕ ኢና። እሱ እቲ መደብና ዘሎ፣ እዚ ክንበጽሖ ኸኣ ረቢ ሓግዘና። እስከ ብሓፈሻ ክንሪኦም ከለና፣ ኣብዚ እዋን ዘለዉ ተጻወትቲ ወይ ድማ እዞም ውልዶ ኢልና ንጽውዖም፣ ከመይ ኣለዉ ኣካይድኦም፣ ኣብ ጠባዮም፣ ኣብ ስነ ምግባሮም፣ ኣብ ኣተዓባብይኦም፣ ኣተሓሕዝኦም እንታይ ይመስሉ ኣለዉ? ናይ ብሓቂ ኣብ ዲስፕሊን ድሕር መጺና ካብቲ ዝሓለፈ ናይ ሎሚ ዝሓሸ ኮይኑ እዩ ዝስምዓና። ምኽንያቱ እቲ ዲስፕሊን እንዳተማሃርካ፣ እንዳተማሃርካ፣ እንዳተማሃርካ ትመጽእ። ምስኣቶም እውን ምስቶም ሓለፍቲ ናይ ክለባት ስጡም ምትእስሳር እዩ ዘለና። ንሳቶም ንሕና ብዝሃብናዮም መምርሒ፣ ንሳቶም እውን ንዓኣቶም መምርሒ እንዳሕለፉሎም ኩሉ ጽቡቕ እዩ ዘሎ ስጋብ ሕጂ። ወላ ሓንቲ ዘሰኻኽፍ ነገራት የብልናን። ሕራይ፣ ኣብ መወዳእታ ተመሓላልፎ መልእኽቲ ተለካ ኣቶ ጣሃ ኑር? ከምዚ ዘለዎ እዘን ክለባት ናይ ብሓቂ፣ ዋላ ኣብ መጀመርያ እውን በቲ ኢለዮ ዝነበርኩ ናይ ለንዘበን ኣዝዩ ክብድ በለ ውድድር ከይኮነ ኣይተርፍን ኢልና ነርና። ግን ናይ ብሓቂ ከኣኒ ኣብዚ ሕጂ እቲ ደሐጉሰካ እንታይ እዩ፣ ኣብ ቀዳማይ ዙር ሓንቲ ክለብ ተሃዲም እያ ነይራ ቅድሚ ሕጂ። ንኣብነት እንድሕር ቀይሕ ባሕሪ ኢልና፣ ቀይሕ ባሕሪ ናይ 8 ክሳብ 10 ነጥቢ ፍልልይ ገይሮም እዮም ዝኸዱ ነይሮም። ሕጂ ግን ኩሉ ተወዳዳሪ እዩ ዘሎ። ዝሃደመት ክለብ የላን። ሓንቲ ካብ ሓንቲ እየን ዝወዳደራ ዘለዋ። ስለዚ እቲ ለውጢ ናይዚ ዓመት እዚ እውን ንሱ እዩ። ንዝመጽእ እዚ ቀዳማይ ዙር እንድሕር ጽቡቕ ተወዲኡሲ፣ ኣብ ካልኣይ ዙር ተሃድመካ ጋንታ የላን። ኣብኡ ኸኣ እቲ ዝያዳ ሓያል ውድድር ክመጽእ ዝኽእል ንጽበዮ ዘለና። ስለዚ በዚ ዘሎ ውድድር እንድሕር ከምዚ ቀጺለን፣ እቲ ውድድር እንዳዓበየን እንዳጸበቐን ከም ዝኸይድ ከኣ ይረኣየካ እዩ። ብሓፈሻ ነቲ ውድድራት ብናይ ደቂ ኣንስትዮ ክለብ ኢንሹራንስ ዋላ እኳ ኣብቲ ናይቲ መዓልቲ ጸወታ ብደንደን 3-0 ዘሕፍር ስዕረት እንተጋጠማ፣ ብሓንቲ ጸብለልታ ሸቶ ግን ካብ ሻምፒዮን ምዃን ኣይተዓግተትን። በዚ መሰረት ተሸላሚት ወርቂ መዳልያን ዋንጫን ክትከውን እንከላ፣ ማዕረ ክንደይ ኣዝየን ብሉጻት ተጻወትቲ ኣፍርያ ምህላዋ ብግብሪ ዘገንዘበት ክለብ ደንደን፣ ናይ ሚኒስትሪ ምክልኻል ካልኣይ ብምዃን ብሩር መዳልያ ኣብ ክሳዳ ኣንጠልጢላ። ኩባንያ ህንጻ ሰገን ድማ ነሓስ መዳልያ ኣምጺኣ። ብተመሳሳሊ ነቲ ናይ መፈጸምታ ጸወታ ዝመርሑ ደያኑ ሚካኤል ተስፋይ፣ ኣማኑኤል ሃብተገብርኤል፣ ኢሳቕ ጽገ፣ ቢንያም መስፍን፣ ናይቲ መዓልቲ ኮሚሽነር ኣርሴማ ሚካኤልን ተሸለምቲ ናይ ክብሪ ወርቂ መዳልያ ክኾኑ ዝኸኣሉ እዮም። ሕራይ መምህር ሚካኤለ፣ ኣዝየ ዘመስግነካ ስለ ዝሃብካኒ ግዜ ማለት እዩ። እስከ ብሓፈሻ ከም ኣሰልጣኒ ክለብ ናይ ኢንሹራንስ ኮይንካ ኢኻ ትነጥፍ ዘለኻ እሞ፣ ኢንሹራንስ ዋላ እኳ ኣብቲ ምስ ደንደን ዝገበረቶ ጸወታ 3-0 ተተሳዕረት፣ ብጸብለልታ ሸቶ በሊጻ እያ ንናይ ሻምፒዮን መበል 32 ዓመት መዓልቲ ናጽነት ኤርትራ 2023 ክትከውን በቒዓ ዘላ እሞ፣ እስከ እዛ ጋንታ ዝነበራ ምድላዋትን ሒዛቶ ዝኣተወት ብቕዓትን ከመይ ይረአ ነይሩ? እወ፣ ጋንታና ነዚ ናይ መዓልቲ ናጽነት ብግቡእ ኢና ተዳሊናሉ። ምኽንያቱ ካብ መጀመርያ ንሕና ኣብቲ ትሬኒንግ እውን ኣይዕረፍናን። ምኽንያቱ ንኣሽቱ ቆልዑ ስለ ነበራና፣ ንኣሽቱ ምስተን ዓበይቲ ኣወሃሂድና ኢና ክንሰርሕ ጸኒሕና። ሞር እውን ኣብ ንኣሽቱ ኢና ክሳይ ጌርና። ስለዚ ካብ መጀመርያ ኣትሒዝና ተዳሊናሉ ኢና። ተዳሊናሉ ኣብ መወዳእታ እውን ክንዕወተሉ ክኢልና። ስለዚ ካብቲ መጀመርያ ጸወታ ዝገበርናዮ፣ ካብኡ ጀሚርና ኢና ነፍሲ ወከፍ ዝገበርናዮ ጸወታ ብጎልን ብስዕረትን እንዳገበርና ኣብ መወዳእታ እቲ ናይ ጎልን ናይ ስዕረትን ክሕግዘና ከም ዝኽእል ናይ ጎል ፈሊጥና ኢና ክንሰርሓሉ ጸኒሕና። ዋላ እኳ ሎማዓንቲ 3-0 ንሰዓር፣ እቲ ሒዝናዮ ዝጸናሕና፣ እቲ ዓቂብናዮ ዝጸናሕና ናይ ነጥብን ናይ ጎልን ግን ኣብ መወዳእታ ከዕውተና ክኢሉ። እዚ ክብል ከለኹ ግን ንሕና ብዙሕ ተሃሲና ኢና። እሱ ኸኣ እንታይ እዩ? ትማሊ ናይ ሚኒስትሪ ትምህርቲ ናይ ዞባ ማእከል መዕጸዊ ስለ ዝነበረ፣ ተጻወትና ዳርጋ ኣርባዕተ ተጻወትቲ ኣብኡ ክጻወታ ውዒለን፣ ሎሚ ኸኣ ክጻወታ ውዒለን። ስለዚ ብዙሕ ሃልኪ ነይርወን እዩ። እዚ እዩ ንዓና ቁሩብ ክሳ ክገብረና ክኢሉ እምበር፣ በቲ ሒዝናዮ ዝጀመርናዮ ካብ መጀመርያ ንኹለን ጋንታታት ሸሞንተ ብገፊሕ ጎል እንዳሰዓርና፣ ናይ መወዳእታ ከኣኒ ናይ ጎል ብልጫ ክሕግዘና ከም ዝኽእል ፈሊጥና ኢና ክንሰርሓሉ ጸኒሕና። ሕራይ፣ ብቕዓት ናይዘን ተጻወትቲ ከመይ ይምዘን፣ ወይ ድማ ሒዘንኦ ዘለዋ ቁመና እንታይ ይመስል ኣሎ ኣብዚ ሰዓት እዚ? ጋንታና ሒዘንኦ ዘለዋ ቁመና ኣብዚ ሰዓት እዚ ብሉጽ እዩ። ምኽንያቱ እንድሕር ዳ ርኢኻ ኮንካ፣ ጓል 14 ዓመት እያ፣ ኣብ ነፍሲ ወከፍ ድሕሪ ዕረፍቲ ዘእተናያ ጸወታ ሰለስተ ክልተ ጎል እንዳኣተወት ነዚ ዝበጻሕናዮ ናይ 30 ጎል ክንበጽሖ ክኢልና ማለት እዩ። ስለዚ ጋንታና ሕጂ ኣብ ጽቡቅ ኩነታት እያ ዘላ። ምናልባሽ ሎማዓንቲ 3-0 ዋላ እንተተሰዓርና፣ ኣብቲ ቅድሚ ዕረፍቲ ዝገበርናዮ ጸወታ ናይ ብሓቂ ብሉጽ ዝኾነ ጸወታ ኢና ኣርኢና። ኣብ ድሕሪ ዕረፍቲ እውን ርብዒ ሰዓት ክሳይ ጌርና፣ ብጌጋ ናይ ሓንቲ ተጻዋቲትና ግን እታ ናይ መጀመርያ ጎል ተረኺባ። ብድሕሪኡ ኸኣ ተጻወትና ናይ ምክልኻል መንፈስ ንድሕሪት ክሳይ ገይረን ነቲ ዘለወን ክዕቅባ ክብላ እተን ክልተ እውን ኣቴናና ማለት እዩ። ስለዚ ጋንታና ኣብ ብሉጽ ብቕዓት እያ ዘላ። ሕራይ፣ እስከ ዝተጠቐምኩምሉ ስልቲ ወይ ድማ ዓይነት ቅዲ ኣጻውታ እንታይ ይመስል ነይሩ? ከምቲ ዝረኣናዮ፣ ናይ ሚኒስትሪ ምክልኻል ክለብ ደንደን ካብ ፈለማ ጀሚራ ክተጥቅዓ ጀሚራ ነይራ። ሸቶታት ንምርካብ እያ ትሃድን ውዒላ እሞ፣ ኣብ መወዳእታ ድማ ዋላ እኳ እንተተዓወተት፣ ካብ ሻምፒዮን ምዃን ግን ተዓቂጻ እያ እሞ፣ እስከ እቲ ሒዝኩሞ ዝኣተኹም ዓይነት ኣጻውታ ማዕረ ክንደይ እዩ ንዓኹም ጉድኣት ወይ ድማ ጥቕሚ ነይርዎ ኢልካ ክትዛረብ ትኽእል ከም ኣሰልጣኒ መጠን? እወ፣ እንታይ ክብል ደሊ፣ ጋንታ ደንደን ብልጽቲ ጋንታ እያ፣ ምርጽቲ ጋንታ እያ። ሕጂ እውን ከም ንፈልጦ ናይ ምክልኻል ናይ ሓሬና ውድድራት ጸኒሑ እዩ። ኣርባዕተ ተጻወትና፣ ብሉጻት ናይ ሃገራዊት ጋንታ ተጻወትቲ እየን ናብኡ ከይደን ነይረን። እዚአን ዘየለዋሉ ኢና ንሕና ነዚ ደረጃ እዚ ወይ ድማ ነዚ ሕጂ በጺሕናዮ ዘለና ዓቂብናዮ ጸኒሕና ማለት እዩ። ስለዚ ንሕና ኸኣ ኣብዚ ናይ ሎማዓንቲ ስልቲ ከኣኒ ብዙሕ ኣማራጺታት እዩ ነይሩና። ክንሰዓር፣ ክንስዕር፣ ማዕረ ክንወጽእ፣ ዋላ እውን ብጸቢብ ተሳዒርና እውን ዋንጫ ክንወስድ ከም ንኽእል እዩ እቲ ክሳይ ሒዝናዮ ኣቲና። ንሕና ግን ጋንታና ናይ ሎማዓንቲ ሒዝናዮ ዝኣተና ቁሩብ ንሕና 4-2-3-1 ኣብ ማእኸል ተጻወትና ክሳይ ጌርና ብሓንቲ ኣጥቃዒት ካውንተር ኣታክ እናተጠቐምና ነቲ ዝረኸብናዮ ናይ 45 ደቂቕ ብኸምኡ ክሳ ክንገብሮ ተዓዊትና ኣለኻ ወፂና በቲ ዝገበርናዮ ፕላን ማለት እዩ። ድሕሪ ዕረፍቲ እውን ተፃወትቲ ቀይርና፣ ናብ 4-3-3 ቀይርናዮ። ሃንደበት ግን እታ ናይ ሓንቲ ተፃዋቲት ጌጋ እታ ጎል ክትኣትወና ክኢላ። በታ ጎል እቲኣ ከዓ ተፃወትና ቁሩብ ናይ ምድሃል መንፈስ ኣርኤን ናብ ድሕሪት ነቲ ዝነበረን ነቲ ዘለወን ናይ ጎል ብጫታትን ናይ ገለን ክዕቅባ ብዝገበሮ ደኣ እምበር ጋንታና ፕላና ሒዛቶ ዝኣተወት ተዓዊታትለያ ዋላ 3-0 ደኣ ትሰዓር እምበር ተዓዊታትለያ ግን ናይ ገለ ገለ ኣብ መወዳእታ ዝነበረ ናይ ጌጋታት ግን እታ ጋንታ ክንሰዓር ክኢልና ማለት እዩ። ስለዘይኮይኑ ግን ብቕዓትና እቲ ሒዝናዮ ዝኣተና ፕላን ተጠቒምናሉ ኢና። ሓራይ መምህር፣ እስካ መወዳእታ ነዚ ብምኽንያት መበል 32 ዓመት በዓል ናጽነት ንምብዓል ዝተኻየደ ውድድራት ኣመልኪትካስ እተመሓላልፎ መልእኽቲ ተለካ ዕድል ክበካ። እዋ፣ 24 ጉንበት መዓልቲ ናጽነትና እቲ ቀንዲ በዓል ናይ ኤርትራ እዩ፣ በዓልና እዩ። ነዚ ናይ 24 ጉንበት ናጽነት በዓል ናይ 2023 ክንዕወተሉ ምኽኣልና ከዓ ናይ ብሓቂ ዕዉታት ኢና። ምክንያቱ 24 ጉንበት መዓልቲ ናጽነት ናይ ኤርትራ እዩ። እቲ ዝዓበየ በዓልና እዩ። ኣብዚ ዝዓበየ በዓልና ከዓኒ እዛ ናይ 24 ጉንበት ዋንጫ ምውሳድና ኣነ ናይ ብሓቂ ሕጉስ እየ። እንታይ ክብል ትደሊ ካልእ ግን ምናልባሽ በዚ ናይ 24 ጉንበት ጥራሕ ክሕፀር እውን የብሉን። እዚ ዝግበር ውድድራት ናይ ደቂ ኣንስትዮ ክዓቢ እንተ ደኣ ኮይኑ ብዙሕ ውድድራት ክስራዕ ክኽእል ኣለዎም። ምክንያቱ እንድሕር ዳ ኮፍ ኢሉ ከምዚ ናይ ወዳት ኣይኮነን። ኣወዳት ዋላ ኮፍ ተበሉ ናይ ጥዕና ናይ ገለ እንዳበሉ ክፃወቱ ክእሉ እዮም። ኣብዚ ናይ ደቂ ኣንስትዮ ግን እሳ ስለ ዝኾነት ብዙሕ ውድድራት ክስራዕ እሞ እቲ ናይ ዓድና ናይ ደቂ ኣንስትዮ ኩዕሶ ከዓ ክምዕብል እንተ ደኣ ኮይኑ ሕጂ እውን እንታይ ክላቦ ዝደሊ ውድድራት ኣብ ሓፂር ግዜ ክስራዓልና ክኽእል ኣለዎ። ቻምፒዮን ኣሎ፣ ካልእ ካልእ እውን ክህሉ ስለ ዝኽእል ጠጠው ክንብል የብልናን። ውድድራት ተሰሪዑ ግን እቲ ናይ ስፖርት ሃገርና ናይ ደቂ ኣንስትዮ ክዓቢ ይኽእል እዩ። ድሒሮም ደቂ ተባዕትዮ ዝገበርዎ ፀወታ ደንደን ምስ ኣብ ዝሓለፈት መሳሊ ፍጻሜታት ምስ ኣገጢማ ትፈልጥ ክለብ ኣልታሕሪር ዝገበረቶ ፀወታ 3-0 ብገፊሕ ክትዕወት ብምኻልያ ዕውቲ ዋንጫ ናጽነት 2023 ክትከውን በቂዓ። በዚ ድማ ደንደን ነዚ ዝተዳለወ ወርቂ መዳልያን ዋንጫን ኣብ ረብሓ ኣውዒላቶ። ኣልታሕሪር ካልአይቲ ብምዃን ብሩር መዳልያ ክትረክብ እንከላ ሎሚ ዓመት ተማሒሻ ዝቐረበት ኣብዚ ግጥማት ዕዳጋ ሓሙስ ድማ ንማይ ትመናይ ብምርታዓ ነሓስ መዳልያ ተሸሊማ። ነቲ ብዝናብ ዝተሰነየ ግጥም ዝመርሑ ኢንተርናሽናል ዳያኑ ነጋሲ መብራህቱ፣ ኢዮቤል ሚካኤል፣ ዮሃንስ ተወልደን ፌደራል ዳኛ መምህር ኢሳያስ መርሓፂንን ኮሚሽነርን ድማ ናይ ምስክር ወርቂ መዳልያ ተሸሊሞም። ሕራይ፣ ሮሜል ዓብዱ፣ ኣብዚ እዋን እዚ ምስ ክለብ ብድሆ ናይ ሚኒስትሪ ምክልኻል ኢኻ ኣብ ምፅዋት ትርከብ ዘለኻ። ብዘይካ እዚ እውን ናይ ክለብ ደንደን ሚኒስትሪ ምክልኻል እውን ሓደ ካብቶም ብሉፃት ተፃወቲ ምዃንካ ኢኻ ዝግለፀልካ እሞ ከምዚ ኣብ መወዳእታ ዝረኣናየን መበል 32 ዓመት በዓል ናጽነት ኤርትራ ንምድማቕ ዝተኻየደ ግጥማት ኩዕሶ እግሪ ፌደሬሽን ዞባ ማእከል ዘዳለዎ ማለት እዩ። ኣብኡ እውን ክልተ ሸቶታት ንጋንታኻ ብምብርካት ኢኻ ጸብለሊካ ብሉፅ ተፃዋታይ ዝብል ክብሪ ወሲድካ ዘለኻ እሞ እስከ ሮሜል ዓብዱ፣ ብሓፈሻ እቲ ውድድር ከመይ ነይሩ? ምስቲ ከተካይዶ ዝቐነኻ ውድድራት ናይ ሚኒስትሪ ምክልኻል ናይ እዝታት ማለት እዩ። እወ፣ እዚ ብሓፈሻ ኩሉ እቲ ፀወታ ዝነበረ ኣዝዩ ፅቡቅ ፀወታ ነይሩ። ብመጠኑ ናይ ቀደም ጋንታይ ዝነበረት ኣልታሕሪር ምስኣ ብምዃኑ ኣዝዩ ደስ ዝብል ማለት እዩ። ቀፂለ ዋላ ኣብ ናይ ምክልኻል ናይ ብድሆ ኩሉ ኣብ ፅቡቅ ፀወታ እዩ ዘሎ። ኣነ ከዓ ኣብ ኩሉ እንተሎ እቲ ፅቡቅ ፀወታ እናተፃወትኩ ማለት እዩ። ኣብ ኩሉ ሰብ ክዕወት እየ ዝደሊ። ንዑ ከዓ ኣብ ዓቢ ፃዕሪ ይርከብ ማለት እዩ። ብኩሉ ከዓ ክዕወት እየ ይብል። ሓራይ፣ ሎሚ ሒዛቶ ዝኣተወት ስልቲ ኣፀዋውታ ናይ ክለብ ደንደን እንታይ ይመስል ነይሩ? እወ፣ ከምቲ ንፈልጦ ማለት እዩ፣ ምስቲ ሕማም ናይ ተፃወትና ገለ መለ ዝነበረ ምስቲ ዝተፈለዩና ኣዝዩ ኣሸጋሪ እዩ ነይሩ። ግን ነዚ ክንብድህ ብምኽኣልና ስጋብ ሓደ ተቐያሪ ኢና ሒዝና ሜዳ ኣቲና ማለት እዩ። ኩላትና እቲኦም 11 ተፃወቲ ሰባት ከም 22 ሰባት ኮይና ኢና ክንፃወት ማለት እዩ። ሜዳ ናይ ክልተ ሰብ እናሸፈና ኢና ክንፃወት ኣሰልጣኝና መምርሒ ተዋሂብና ማለት እዩ። ነዚ ኩሉ ክንብድህ ድማ ኣብ ሜዳ ማለት ብግብሪ ተግቢርናዮ። ሳላ ከምኡ ዝገበርና፣ ሳላ እቲ ተፃወትና እቲ ሕማም ናቶም ሱ ንዓናስ ሞራል ኮይኑና ኒሕ ከም ንገብር ጌርና መወዳእቱ ኸ ኣብ ዓወት በፂሕና ማለት እዩ። ሕራይ፣ እስከ ክለብ ደንደን ኣብዚ እዋን እዚ ሻምፒዮን ናይ መበል 32 ዓመት በዓል ናጽነት ኤርትራ 2023 እያ ኮይና ዘላ እሞ እስከ እዛ ጋንታ ሒዛቶ ዝኣተወት ብቕዓትን ቁመናን ናይ ተፃወትኩም ከመይ ግምግም ነይሩ? እወ፣ ብቕዓት ናይ ተፃወትና ኣዝዩ ፅቡቕ እዩ ነይሩ። ከምዚ ክንሪኦ ፅናሕና ኣብ ሜዳ ማለት እዩ። እቲ ውህደትና፣ እቲ ፍቕርና፣ እቲ ክሳይና፣ እቲ ኩሉስ ኣብ ሜዳስ ብግብሪ ክነሪኦ ፅኒሕና ማለት እዩ። ሳላ ከምኡ ዝገበርና፣ ሳላ እቲ ኣብ ፅቡቕ ቁመና ዘላ ጋንታና እያ ነዚ ዋንጫ ዝበቂዓቶ ዘላ። ኣብ መጻኢ ድማ ናብ ካልእ ኩሉ ዘሎ እዚ ተሪፉና ዘሎ ኩሉ ዋንጫ ክንዓትር ከኣ በዓል ምሉእ ተስፋ እየ ማለት እዩ። ሕራይ፣ እስከ ዝግበረልኩም ኣተሓሕዛ፣ ብጋንታኹም ይኹን ወላ እውን ብኣሰልጣኒኹም ዝወሃበኩም መምርሒታት እንታይ ይመስል? እወ፣ ብኣሰልጠንትና ብሓለፍትና ዝግበረልና ኣዝዩ ጽቡቕ እዩ። ማለት፣ ኩሉ ነገር የማልኡልና እዩ ማለት እዩ ድሌታትና። ከምዚና ንኽንጥርነፍ ፍቕሪ ገለ ኩሉ ነገራት ክነማልእ ኣብ ጎንና ኮይኖም ኣጆኹም እናበሉ ሞራል መተባብዒ እናሃቡ ምሻሎ ኩሉ ነገር ይገብሩልና እዮም ኣብ ጎንና ኮይኖም። ንሕና ከኣ ናይዚ፣ ዝዓጸድካዮ ዘርኢ ከም ዝበሃል ንሕና ከኣ ማለት፣ እቲ ዘርእዎስ ነዕጽዶም ኣለና ማለት እዩ። ካብ ዝገብሩልና ዘለዉ ከኣ ከምዚ ክብለካ ዝጸናሕኩ ካልእ ካልእ ክንሓፍስ ከኣ በዓል ምሉእ ተስፋ እየ ማለት እዩ። ሕራይ፣ ኣብ መወዳእታ፣ በዚ ብምኽንያት መበል 32 ዓመት በዓል ናጽነት ዝተኻየደ ውድድራት፣ ናይ ሓሙሽተ ጸወታታት ማለት እዩ፣ ናይ ዙርያ ዝነበረ ውድድራት፣ እስከ ተመሓላልፎ መልእኽቲ ኣለካ ወይ ድማ ዮሃና ትብሎ? እወ፣ ዮሃና ዝብሎ ማለት እዩ፣ ንኹሎም መሳቶይ ኣብዚ ኩሉ ጋንታታት ዘለዉ ማለት እዩ። ብሓፈሻ ንኹሉ ስፖርታዊ ዮሃና ክብሎ ይደሊ። ብፍላይ ከኣ ነዚኦም ጋንታይ ወላ ኣብዚ ምሳይ ዘይተረኸቡ ዘለዉ ብሕማም ተፈልዮም ዘለዉ ንኹሎም፣ ዮሃና ክብሎም ይደሊ ማለት እዩ። ኣነ፣ ዘይምህላወይ ምሻሎ፣ እቲኦም ተጻወቲ እውን ተጻዋታይ ጎዲልና ኢሎም ብሞራል ብገለ ነዚ ኩሉ ዓወት ዘምጽዎ ዘለዉ ከኣ ንኹሎም ከኣ ነዞም ጋንታይ፣ ዮሃና ክብሎም ደሊ ማለት እዩ። ንኹሎም ሓለፍትና ንኹሎም ዮሃና ክብሎም ደሊ። ብፍላይ ከኣ ንስድራይ ማለት እዩ። ነደይ ስምረት ተወልደ ብፍላይ ንዓ ሰላም፣ ምስጋና ዮሃና ክብላ ደሊ። ሕራይ እስከ፣ እዚ፣ ሒዝካያ ዘለኻ ናይ ብሉጽ ተጻዋታይ ዝብል መዳልያ፣ ወርቂ መዳልያ ማለት እዩ። ከምኡ ድማ፣ ናይቲ ምስ ጋንታኻ ዝተሸለምካዮ ንመን ኢኻ ትውፍዮ? እዚኣ፣ ብህይወት ዘየለ ወላዲየይ፣ ዓብዱረመጭ ማለት እዩ። ንዐን እየ ክውፍዮ እንደሊ ማለት እዩ። እዚአን፣ ንኹሉ ኸኣ ኣብ ምሳይ ማለት እዩ፣ ኣብ ምውሓስ ሃገር ዝነበሩ ንብምልኦም፣ ሰራዊት ኤርትራ ማለት እዩ፣ ንኹሎም እዚኣ ይውፍየን ማለት እዩ። ሕራይ፣ እንቋዕ ሓጎሰካ፣ ሳምሶም፣ ኣሰልጣኒ ክለብ ደንደን ናይ ሚኒስትሪ ምክልኻል ኢኻ ዘለኻ። ኣብ ናይ ዋንጫ ናጽነት ናይ መበል 32 ዓመት ምብዓል ኣብ ንሸባሸበሉ ዘለና እዋን ኢኹም ነዛ ጽዋእ ወሲድኩማ ዘለኹም። እስከ፣ ብሓፈሻ ክለብ ደንደን ኣብ ከመይ ኩነታት ኣላ ወይ ድማ ብቕዓታ እንታይ ይመስል ኣሎ? ክለብ ደንደን ነዚ ናይ ውድድር በዓል ናጽነት ዘይኮነ ቻምፒዮን እውን ብዓቢ ምድላዋት እያ ጀሚራቶ ዘላ። ነዚ ውድድር ዝኸውን ሓያል ጻዕሪ ኢና ኣካይድና። ሓቒፋቶም ዘለዋ ተጻወትቲ ኩሎም ብሉጻት ተጻወትቲ እዮም ኣብ ደንደን ዘለዉ። ዕላማና ኸኣ ነዚኣ ዋንጫ ቅድሚ ሕጂ ዝገበርኩ ቃለ መጠይቕ ቀዳማይ ዕላማና ዋንጫ ንምውሳድ እዩ ተባሂሉ። ነዚ ዘተግብሩ ተጻወትቲ እውን ስለ ዘለዉና ናይ ብሓቂ ዓቢ ስራሕ እዩ ተሰሪሑ። እዚ ስራሕ ግን ብኣካየድትና ኹን መወልቲ ኣካል ኹን ብስታፍ ኣሰልጠንቲ ኹን ኩሉ ናይ ሓባር ስራሕ እዩ ተሰሪሑ። ኣዝዩ በዳሂ ስራሕ ኢና ሰሪሕና። ብፍላይ እዚ ናይ ዋንጫ ትማሊ ናይ ጥዕናዊ ጸገም ዘጋጠሞም 12 ኣባላት ደንደን ኣይነበሩን። ብ11 ተጻወትቲ ኢና መጺና። ክልተ ጥራሕ ተቐየርቲ ኢና ኣብ ሜዳ ሒዝና መጺና። ነዚ ጽዒሮም ኩሉ ሰብ ዳብል ኮይኑ ሰሪሑ። ነዚ ዓወት እሞ ኸኣ ናይ ክብሪ ዘለዋ ዋንጫ ምውሳድና ናይ ብሓቂ ዓቢ ስራሕ ሰሪሖም ኮንጉራብሎም። ናይዚ መቐጸልታ ኣብ ቅድድም ብሽክለታ እውን ንዓና ድርዒ ዝኾነና ሎማዓንቲ ዓዊቶም ብኩሉ ዓይነታት ኣብ ቀዳይ ዲቪዥን፣ ኣብ ደቂ ኣንስትዮ፣ ኣብ ካልኣይ ዲቪዥን ንዓ ኸኣ ንሕና እዚኣ ዋንጫ እዚኣ እውን ኣብ ከብሕና ንኽንዕወተላ ዓቢ ስራሕ ኢና ሰሪሕና። ስለዚ ንኹሉ ኣባል ሚኒስትሪ ምክልኻል ክሳብ እቲ መዋእለ ኣካል መጺኡ ኣብዚ ጎንና ኮይኑ እቲ ጥዕናዊ ጸገም ምስ ኣጋጠመና እውን ተጓዮም ነዚ እዮም ተጻወቲ ንምሕዋይ ተጓዮም እዮም። ናይ ብሓቂ ከመስግን እደሊ። ኣብ ኦረታ ዝወዓልና ትማሊ ክሳብ ሰዓት 11 ናይ ለይቲ ኢና እውን ነርና። እቲኦም ኣብኡ ዝነበሩ ኣለይቲ ሓካይም ይኹኑ ተሓባበሩና። ካብ በዚ ኣጋጣሚ እዚ እዚኣ ዋንጫ እዚኣ፣ ቴንኪዩ ብሳላኹም መጺኣ ኣላ ንብሎም ንኽእል። ናይ ብሓቂ ጽቡቕ ስራሕ እዩ ተሰሪሑ። ሕራይ፣ ክለብ ደንደን ካብ ናይ ዝሓለፈ ዓመታት ክንሪኣ ከለና ካብ ግዜ ናብ ግዜ ብቕዓታን ቁመናን ኣዝዩ ዝነኣድ ዘሎ ጋንታ እያ እሞ ምስጢር ዓወት ናይዛ ጋንታ እዚኣ እንታይ እዩ? እወ፣ እቲ ምስጢር ዓወት ናይዚኣ ጋንታ እቲኦም ተጻወትና ኣብ መንጎ ሓድነቶም ዘሎ ኣዝዩ ዝለዓለ ጥርዚ በጺሑ ዘሎ ተጻወቲ እዮም። ብደረጃ ናሽናል ቲም ዝልክዑ ተጻወቲ ኢና ሒዝና ዘለና። ካብ ጎልኪፐር ጀሚርካ እስካዕ እቲ መወዳእታ ዘሎ ሰባት፣ እቲ ቁመና ኸኣ ነዚ ንምድላው ዝገበርናዮ ምቅርራባት ከኣ ቀሊል ኣይኮነን። ስለዚ እዚኣ ጋንታ እዚኣ ነዚ ሎሚ ዓመት ተዳልዩ ዘሎ ኩሉ ዋንጫ ንምውሳድ ተበጊስና ኣለና። ስለዚ ኣዝያ ኣብ ጽቡቕ ኣቋማ ዘላ ብመንእሰያት ተሃነጸት ኣዝያ ብልጽቲ ጋንታ ሒዝና ኣለና። ኣብቲ ዝለዓለ ደረጃ ክነብጽሓ ከኣ ንሰርሕ ኣለና ማለት እዩ። ሕራይ፣ እስካብ መወዳእታ፣ ብዛዕባ እዚ መበል 32 ዓመት በዓል ናጽነት ኤርትራ ኣብ ንዳለወሉ ዘለና እዋን፣ ተመሓላልፎ መልእኽቲ እንታይ ኣለካ? ክለብ ደንደንከ ካብዚ ሕጂ እዋን ጀሚራ፣ ትገብሮ ምድላዋት እንታይ ክመስል እዩ? ወይ ድማ ተታሒዙ ዘሎ መደባት እንታይ እዩ? ሕራይ፣ መጀመርታ እዚኣ ጋንታ ናይ ሚኒስትሪ ምክልኻል ስለ ዝኾነት ንኹሉ ኣብ ሓይልታት ምክልኻል ኤርትራ ዘለዉ ነዚኣ ናይ ክብሪ ዋንጫ ንዖም ከወፍየሎም እደሊ። ምኽንያቱ ንሚኒስትሪ ምክልኻል ዘላ ጋንታ ዝወከለት ስለ ዝኾነት ማለት እዩ። ኣብ ምድላዋትና ዝምልከት ተሪፉ ዘሎ ኣብዚ ቻምፒዮን መሪሕነት ሒዝና ንቕጽል ኣለና። ሕጂ እውን እቲ ከቢድ ብድሆታት ብሕጂ ይመጸና ኣሎ። ነዚ ናይ ቻምፒዮን ስራሕ ከኣ ኣዝዩ ገዳሲ ስለ ዝኾነ ነዚኦም ሓሚሞምና ዘለዉ ተጻወትቲ ጥዕናዎም መሊስና ከመይ ጌርና እቲ መሪሕነት ሒዝናዮ ዘለና እስካዕ መወዳእታ ነብጽሖ ክንሰርሕ ኢና ማለት እዩ።